ናይ ቁፅሪ 7 መርገም ኣብ ማንቸስተር ዩናይትድ ሎሚ ብዛዕባ ናይ ቁፅሪ 7 ማልያ ፍሉይነት ኣብ ማንቸስተር ዩናይትድ ኢና ክንተርኽ። በዛ ቁፅሪ 7 ማልያ ኣብ ዩናይትድ ካብኡ ሓሊፎም ኣብ ኤውሮጳን ዓለምን ዝደመቑ ከዋህብቲ ክንዝክር ኢና። ከምኡውን ድሒሩ ምስታ ቁፅሪ 7 ማልያ ዝተላሕገ መርገም ዝመስል ሕማቕ ዕድል ዘውድቖም ተፃወትቲ እውን ክንድህስስ ኢና ብሓደ ንውን። እዚ ወግዒ ስፖርት ኣብ ሲኤም ኤክስትራ ሾው እዩ። ቤተሰብ ቻነል ንምዃን ሳብስክራይብ ግበሩ። በዚ መደብ ተዓጊብኩም ላይክ ምግባር ኣይትረስዑ። ሸር ምግባር ከዓ ናብ ከውዶት ከም ዝባፅሕ ግበሩ። ርኢትኩም ኮነ ሓሳብኩም ኣብ ኮመንት ክንፅበ ኢና። ፅቡቕ ምጅማር። ናይ ቁፅሪ 7 ማልያ መርገም ኣብ ማንቸስተር ዩናይትድ ከም በዓል ካንቶና ክርስቲያኖ ሮናልዶን ዝኣመሰሉ ከዋኽብቲ ኣብ ማንቸስተር ዩናይትድ ዝደመቑላ ቁፅሪ እያ ቁፅሪ 7። እዛ ቁፅሪ እዚኣ ኣብቲ ብዋንጫታት ዘዕለቕለቐ ወርቃዊ ዘመንና ዩናይትድ ዓብ ታሪክ እዩ ዘለዋ። እቲ ምንታይ ኩዕሶ እግሪ ዘይርስዖም ብሉፃት ተፃወቲ ዩናይትድ ለቢሶማ ስለ ዝደመቑ ቁፅሪ 7 ማልያ ኣብ ዝባኖም ገይሮም ኣብ ኦልድ ትራፎርድ ኣፂሎም ንኣፍቃሪ ኩዕሶ እግሪ ብፍላይ ከዓ ንደገፍቲ ማንቸስተር ዩናይትድ ዘይሃስስ ብሉፅ ዝኽሪ ገዲፎም እዮም። ኣብ ዝቐረበ ዓመታት ግና ነዛ ረዛን ቁፅሪ ናይ ዩናይትድ ደፊሮም ዝለበስዋ ብዙሓት ተፃወቲ ልዕሊ ዓቕሞም ክትኮኖም ተዓዚብና። ቀልጢፎም እውን ካብ ዝማኖም ከራግፍዋ ተገዲኖም። እንታይ ጉዱ ዘየብል ኣይኮነን። ካብ ጆርጅ ቤስት ክሳብ ብራያን ሮበርስ፣ ካብ ኤሪክ ካንቶና ክሳብ ዴቪድ ቤካም ተሰጋጊራ ኣብ ክርስቲያኖ ሮናልዶ ዓሊባ። ክርስቲያኖ ሮናልዶ ግን ከምቶም ዝሓለፉ ብሉፃት ቁፅሪ 7 ማልያ ዝለብሱ ተፃወቲ ጥራይ ኣይኮነን ኮይኑ ሓደ ካብቶም ዓለምና ነጋውስ ኩዕሶ እግሪ ኢላ ብፍሉይ ኣብ ዝበረኸ ዝፋን ብክብሪ ተቐምጦም ሱፐር ከዋኽብቲ እዩ ኮይኑ ክርስቲያኖ ሮናልዶ እግሩ ኣብ ኦልድ ትራፎርድ ንሳንበረ ብቁልጡፍ እዩ ኣብ ልቢ ደገፍቱን ኣብ ዓይንቲ ኣፍቀርቲ ኩዕሶ እግርን ኣትዩ። ነታ ማልያ ለቢሱ ከዓ ኣሎ ዝበሃል ዋናጩ ክብርታትን ተጎናፂፉ። ክብሪ ቻምፒየንስ ሊግ ኣቐዲምካ ዋንጫ ፕሪምየር ሊግን ካልእን ሰብሲፉ። ኣብ 2009 ከዓ ብሉፅ ተፃዋታይ ዓለም ተባሂሉ ተዓዋቲ ባሎን ዲኦር ኮይኑ ኣነ ምልኩዕ ኮይነተ ዘይፍጠር ፔለ ናይ ዓለም ኮኸብ ኣይምተባህለን ነይሩ። እዚ ናይቲ ኣብ ሱሳታት ናይ ማንቸስተር ዩናይትድ ሓያልነት ምስጢር ዝነበረ ኣየርላንዳዊ ኮኸብ ጆርጅ ቤስት ቃላት እዩ። ጆርጅ ቤስት ምስ ማንቸስተር ዩናይትድ ካብ 1963 ክሳብ 1974 ን11 ዓመታት ኣብ ዝፀንሓሉ ቁፅሪ 7 ማልያ ናይ ዩናይትድ ኣብ 474 ፀወታ ክስለፍ እንከሎ 181 ሾቶታት ብሽሙ መዝጊቡ። እዚ ሰሜን ኣየርላንዳዊ ተፃዋታይ እቲ ዝበዝሐን ዝበለፀን ናይ ኩዕሶ እግሪ ዘመኑ ኣብ ዩናይትድ ይሕሊፎ። ጆርጅ ቤስት ብቁፅሪ 10 እዩ ጀሚሩ ኣብ ዩናይትድ ቀፂሉ እውን 8 9 ፈቲኑ። ተኣምራታዊት ቁፅሪ 7 ምስ ለበሰ ግና ኣብ ዩናይትድ ነገሰ። ኣብ ኤውሮጳን ዓለምን ዝንኡ ስፋሕፍሐ ጥራይታ ኩዕሶ ኣብ እግሪ ጆርጅ ኣብ ፅሕዋ ዝተረፈ ንሱ ክፍፅሞ እዩ ይበሃል ነይሩ። ኣብቲ ሰዓት ጆርጅ ኣብ ሜዳ ኩዕሶ ክፃወት ምርኣይ ልክዕ ከም መሳጢ ቲያትር እዩ። ንዑ ኩሉ ነገር ቀሊል እዩ። ቁፅሪ 7 ማልያ ከም ተኣምራታዊት ምስጢር ብሉፅነት ማንቸስተር ዩናይትድ ክትቁፀር ዝጀመረት እምበር በዚ ሰዓት እዚኣ። ጆርጅ ቤስት ኣብ እዋኑ መወዳድርቲ ዘይነበሮ ኣዝዩ ብሉፅ ተውህቦ ዝውንን ጥበበኛ ሓያል ኮከብ ኩዕሶ ወይ ድማ ድሪብለር እዩ ነይሩ። ኣብ 1968 ብሉፅ ናይ ዓለም ተባሂሉ ክሽለም እንከሎ ናይ ዘመን ዝበለፁ ተፃወቲ ኣብ ዝወሃብ ክብሪ ከዓ ሓምሻይ ክስራዕ ዝበቐ ሓደ ካብቶም ናይ ኩሉ ግዜ ብሉፃት ተፃወቲ ዓለምና እዩ። ብድሕሪ ቤትስ ብራያን ሮበርስ እኳ ነታ ቁፅሪ 7 ማልያ ለቢሱ ፅቡቃት እንተረኣየ ከም እንደገና ኣብ ልቢ ደገፍቲ ዩናይትድ ዝነግስ ኮኸብ ግና ድሕሪ 20 ዓመታት ይበሪቑ። ኤሪክ ካንቶና ሰር ኣሌክስ ፈርጉሰን ኣብ መጀመርታ ሰዓታት ንካንቶና ብ1 ሚልዮን ፓውንድ ካብ ሊድስ ናብ ኦልድ ትራፎርድ ኣግዒዝዎ። ዩናይትድ ካብ ተኣምራታዊ ብቕዓት ናይ ካንቶና ናብ ውፅኢት ተመሊሳ። ዓበይቲ ክብርታት ከዓ ናብ ዩናይትድ ወሓዙ። ናይ ጆርጅ ቤስት መንፈስ ብካንቶና ከም ዝተመለሰ ከዓ ተገለፀ። እቲ ኣፍ ልቡ ነፊሑ ናብ ሜዳ መፃወቲ መሪሑ ዝኣቱ ጉሩም ተፃዋታይ ኤሪክ ካንቶና ናይ ጅግና መንፈስ እዩ ዝውንን። ፍርሓት ዝበሃል ኣይፈልጥን። ንመፃወቱ የበራትዕ። ኩሉ ዘለዎ ፍሲሱ ንማሊኡ ይዋደቕ። ኣብ ልዕሊ እቲ ብሉፅ ብቕዓቱ እቲ ኣከራኻሪ ጠባዩ ኣገራሚ ተግባራቱን ተዘካሪ ይገብሮ። ኣብ ዩናይትድ ሓሊፉ ናይ ዓዲ እንግሊዝ ፀወታ ከም ዝቀየረ ዝንገረሉ ካንቶና ሓደ ካብቶም ብተኣምራታዊ ብቕዓቱ ዝዝከር ቁፅሪ 7 ዝለበሰ ማንቸስተራዊ እዩ። ብድሕሪ ካንቶና ቁፅሪ 7 ማልያ ብድፍረት ዝለበሰ ምልኩዕ ተፃዋታይ ኣብ ዩናይትድ ተቐልቂሉ ዴቪድ ቤካም። ሰር ኣሌክስ ፈርጉሰን ተኸናኺኑ ዘዕበዮ ሓደ ካብቶም ካሪንቶን ትምክሓሎም ፍርያታ እዩ። ድሒሩ ናይ ዓዲ እንግሊዝ ኩርዓት ዝኾነ ዴቪድ ቤካም ተረኛ ለባስታ ተኣምራታዊ ቁፅሪ 7 ክኸውን ተፈቒድሉ። እቲ ናይ ቅላዕ መቕፃዕቲ ስፔሻሊስት ተባሂሉ ዝግለጽ ወርቃዊት የማነይቲ እግሪ ዝውንን መንእሰይ ናብ መፃወቲ ዝልኻ ኩዕሶ ብዘይጌጋ ኣብ ትኽክለኛ ሰዓትን ቦታን ትበፅሖም። ናብ ጎል ዝቐልዓ ኩዕሶ እውን ካብ ታርጌት ክትርሕቕ ዳርጋ ዘይሕሰብ እዩ። ኣብ መወዳእታ ሰዓታት ማንቸስተር ዩናይትድ ዝሃነፀቶ ዓለም ለኻዊ ዝናን ተፈታውነትን ህያው ኣብ ምግባር ሓደ ካብቶም ቀንዲ ተዋሳእቲ ነይሩ።
ኣብ 1999 ዩናይትድ ፈጺሙ ዘይድገም ዝመስል ስሉሳዊ ዓወት ቻምፒየንስ ሊግ ፕሪምየር ሊግን ኤፍኤ ካፕን ክትዕወት እንከላ ሓደ ካብቶም ቀንዲ ስራሕቲ ታሪክ ዴቪድ ቤካም ነይሩ ክሳብ ዝሓለፈ ዓመት ጓል ከተማ ማንቸስተር ሲቲ ነዚ ክብሪ ትበቕዖ ከዓ ንኸባቢ ርብዒ ዘመን ናይ ውልቆም ታሪክን ክብርን ኮይኑ ኣብ እንግሊዝ ጸኒሑ ናይ ሜዳ ንጉስ ናይ እንግሊዝ ኩርዓት ሓደ ካብቶም ኣዝዮም ህቡባት ተፈተውትን ጸለውትን ስፖርተኛታት ክኸውን ዝበቕዐ ዴቪድ ቤካም ክሳብ ምስ ኣቦኡ ፈርጉሰን ተባኢሱ ንኦልትራፎርድ ሕቑ ሂቡ ጻዕዳ ናይ ማድሪድ ማልያ ንምልባስ ናብ በርናቡ ዝግዕዝ ምስሊ ዩናይትድን ፕሪምየር ሊግን ነይሩ ሓደ ለይለይ ፖርቱጋላዊ መንእሰይ ኣብ ዓይንቲ ፈርጉሰን ኣትዩ ብዘይ ወዓል ሕደር ከዓ ማልያ ቀያሕቲ ሰይጣውንቲ ክለብስ ተሰማሚዑ ናብ እንግሊዝ በሪሩ ሰር ኣሌክስ ፈርጉሰን ሮናልዶ በተን ኩዕሶ እግሪ ብረቂቕ ዝመመያ ዓይነቱ ምስ ጠመቶ ንስኻ ናይ ዝመጽእ ዘመን ክኾብ ኢኻ ኢሉ ተነቢሉ ፈርጉሰን ኣይተጋገይን ክርስቲያኖ ነታ ተኣምራታዊት ቁፅሪ 7 ማልያ ምስ ቀረብሉ ብርእሰ ምትእምማን ለቢስዋ ናይ ዩናይትድ ጉዕዝኡ ጀሚሩ ናይ ብሓቂ ክኾብ ምዃኑ ከርኢ ግዜ ይወሰደሉን ኣብ ማንቸስተር ዩናይትድ ኣብ ዝጸንሐሉ 6 ዓመታት እምበኣር ደገፍቱ ብሓጎስ ክሰራሰሩ ምኽንያት እዩ ነይሩ በዚ ደዋ ይበለን ናብታ ዝኾነ ተጻዋታይ ኩዕሶ እግሪ ጻዕዳ ማልያ ምልባስ ከም ጥርዚ ናይ ኩዕሶ እግሪ ደረጃ ከምኡውን ኣብ ናይ ኩዕሶ እግሪ ህይወት ዝዓበየ ዕድል ዝቁፀር ምስ ሪያል ማድሪድ ምፅዋት ክውን ንምግባር ናብ እስጳኛ ማድሪድ ነቒሉ እታ ቁፅሪ 7 ማልያ ከዓ ኣብ ዝባኑ ተማሊኡ ዋግዒዙ በቲ ፍጻሜ ግን ሪያል ማድሪድ እውን ዕድለኛ እያ ኮይና ምክንያቱ ምስቲ ኣብ መቐናቐንታ ጋንታ ባርሴሎና ኮይኑ ተኣምራት ዝሰርሕ ዝነበረ ሜሲ ዝወዳደር ሱፐር ስታር እያ ወኒና ንቁፅሪ 7 ልዕሊ ማንም ተፃዋታይ ኣብ ዓለም ዝፅዋዓላ እንተሃልዩ ንሱ ክርስቲያኖ እዩ ኣብ ኩዕሶ እግሪ ኣሎ ዝበሃል ክብርታት ተጎናፂፉ እኳ ደኣ ደጋጊሙ ኣሎ ዝበሃል ዓበይቲ ዋናጭ እውን ሰፍሲፉ ብዘይካ ዋንጫ ዓለም ብስሙ ተመዝጊቡ ዘሎ ክብሪ ወሰናት እሞ ክንደይ ክንብሎ 5 ግዜ ተዓዋቲ ባሎን ዲኦር ክኸውን ዝበቕዐ ፖርቱጋላዊ ሮናልዶ ምስ ሽሙ ጠቢቓ CR7 ተባሂሉ ክፅዋዕ በቂሑ ከምኡ ሓሊፉ እውን CR7 ዓቢ ናይ ቢዝነስ ብራንድ እያ ኮይና ኣብ ስፖርት ዓለም ካብ ዝተረኣዩ ብሉፃት ኣትሌታት ብሽሞም ዓቢ ብራንድ ዝሰርሑ እንተሃልዮም ማይክል ጆርዳንን ክርስቲያኖ ሮናልዶ CR7 እዮም ድሕሪ 6 ዓመት ዕውት ናይ ዩናይትድ ጻኒሒቱ ናብ ሪያል ማድሪድ ብክቡር ዋጋ ዝተሸጠ ሮናልዶ ተኣምራታዊ ሓይሊ ናይ ቁፅሪ 7 ምስኡ ዝወሰዶ ክመስል ቁፅሪ 7 ከም ቀደማ ተኣምራት ከተርእዮም ኣይከኣለትን ወረን ገለ ተፃወቲ ስምርቃ ዘይኮነት ብንጻሩ መርገምያ ተቐይራ ማይክል ኦውን ለቢስዋ ዲማርያ እውን ስዒቡ ቫሌንሽያን መንፊስ ደፓይን ደፊሮም እውን ተኸዲኖማ ግን ብቁልጡፍ ካብ ዝባኖም ኣውሪዶማ ኣብታ ብዋናጩ ዘይገይፀት ዓባይ ጋንታ ማንቸስተር ዩናይትድ ቁፅሪ 7 ዓቢ ታሪክን ውዕለትን እዩ ዘለዋ ንዓ ይበቅዕ ዝተባሃለ ብሉፅ ተፃዋታይ እንተዘይኮይኑ ንማንም ብቐሊሉ ይትወሃብን እያ እቲ ርዝነት ምፅዋር ግድስ ኢኖም ብዙሓት በታ ማልያ ጀሚሮም ነዊሕ ክስጉሙ ይከኣሉን ማንቸስተር ድሕሪ ክርስቲያኖ ሳፕራይዝ ዝኾነ ምስግጋር ፈፂማ ማይክል ኦውን ኣፈሪማቶ ኦውን ገለ ተዘከርቲ ሸቶታት እኳ እንተመዝገበ ብሰንኪ መጉዳእቲ ቁፅሪ 7 ለቢሱ ብዙሕ ከበርክት ኣይከኣለን ኣንቶኒ ቫሌንሽያ ምስ ዩናይትድ ካብ ዝፅምበር ድሕሪ 3 ዓመት እዩ ቁፅሪ 7 ተቐቢልዋ ከብቅዕ ግን ዓመት ምስ ፀንሐ ኣውሪድዋ ናብ ናይ ቀደሙ ቁፅሪ 25 ተመሊሱ ኣርጀንቲናዊ ተፃዋታይ አንገል ዲማርያ ካብ ሪያል ማድሪድ ናብ ዩናይትድ ተሰጋጊሩ እዚ በዓል ድንቂ ተውህቦ ፈጣን ናይ ክንፍት ከዓይ ዲማርያ ከይተረፈ ልዕሊ ዓመት ምስካማ ተፀጊሙ ቁፅሪ 7 ማልያ ኣውሪዱ ናብ PSG ግዒዙ እቲ ዝገርም ከዓ ኣብ ፓሪስ ብሉፅነቱ ደጊሙ ከመስክር ምኽኣሉ እዩ ሆላንዳዊ ተፃዋታይ መንፊስ ደፓይ ከዓ እሞ ቁፅሪ 7 ለቢስ ኣብ ዩናይትድ ወዲቑ ናብ ሊዮን ይሃዲሙ ኣብ ኣርሰናል መትሓዝ ተሰኣኖ ቺልያዊ ኣሌክስ ሳንቸዝ ኣብ 2018 ናብ ማንቸስተር ዩናይትድ ተሰጋጊሩ ማንቸስተር ዩናይትድ ነታ ብተገዳስነት ክትወስዶ ትቃለስ ዝነበረት ጓል ከተማ ማን ሲቲ በሊፃ እያ ወኒናቶ ከምቶም ቀዳመት ሰብ ውዕለት ክኾነላ ኣሚና ቁፅሪ 7 ማልያ ረኪባቶ ሳንቸዝ ግን ኣይሶምን ኣይ ሳልስቲ ኣርሰናል ናፊቑ ክምለሰሉ ዝኽእል ዕድል እንተሃልዩውን ንወኪሉ ክሳብ ምውካስ በፂሑ ብልቓሕ ናብ ኢንተር ምስ ከደ ከዓ ኣይተመልሰን ኤዲሰን ካቫኒ ኣብ 2020 ነታ ቁፅሪ ብድፍረት ተቐቢልዋ ኣብ ናይ ኩዕሶ እግሪ ዘመኑ እቲ ዝተሓተ ብቕዓት ኣንፀባሪቑ ቀንዲ ዋና ክርስቲያኖ ሮናልዶ ደጊሙ ናብታ ክለብ ምስ ተመልሰ ከዓ ከይፈተወ ኣረኪብዎ ይኹን እምበር ንክርስቲያኖ እውን ከም ቀደማ ምስ ተኣምራታዊ መንፈሳ ይፀናሓቶን ዋላ እኳ ኣብ ቀዳማይ ዓመቱ ምስ ዕድሚኡ ዘይናፃፀር ልዕሊ 20 ሸቶታት እንተመዝገበ ኣብ ዝቕፅል ዓመት ግና ምስ ምምፃእ ቴንሃግ ክብሩ ተደፊሩ ብዝሕዝን መንገዲ ነታ ስሙ ዝኮልዐት ጋንታ ክገድፋ እዩ ተገዲዱ ኣብዚ ሰዓት ንመርገምታ ቁፅሪ 7 ማልያ 10 ኢሉ ዝለበሳ ተፃዋታይ ማሶን ማውንት እዩ ብኸባቢ 60 ሚልዮን ፓውንድ ካብ ዝዕበየቶ ቸልሲ ተዓዲጉ ከብቅዕ ኣብ ዩናይትድ ምህላው ዘርኢ ቅንጣብ ምንቅስቃስ ከርኢ ይከኣለን ብዙሓት ንትሑት ብቕዓት ንክገልፁ ዩናይትድ 60 ሚልዮን ኣብ ማይ ኣትዩ እናበሉ ኣብ ልዕልታ ዘላታ ተወስኽታ በተደጋጋሚ ጉድኣት ንፀወታ ድልው ክኸውን ኣይከኣለን እቲ ርግማን ቁፅሪ 7 እምበኣር ይቕፅል እዩ ዘሎ ነዚ ርግማን ሰይሩ ነቲ ተኣምራታዊ ሓይሊ ነዛ ቁፅሪ ኣብ ኦልትራፎርድ ዝመልስ
መን ይኸውን ሓቢርና ክንርአይና ኣፍቀርቲ ኩዕሶ እግሪ ብፍላይ ከዓ ደገፍቲ ማንቸስተር ዩናይትድ ናትኩም ቀዳማይ ብሉፅ ቁፅሪ 7 ኣብ ዩናይትድ መን እዩ ምርጫኹም ኣብ ኮመንት ስፍሩ ናይ ሎም መደብ ነዚ ይመስል ነይሩ ብትሕዝቶን ዓጊብኩም ክትኾኑ ተስፋ ገብር እዚ ወግዒ ስፖርት ኣብ ሲኤም ኤክስትራ ሾው እዩ ሲኤም ኤክስትራ ሾው ፍሉይ ስፖርታዊ መደብ ዝቐርበሉ ዩቲብ ቻነል እዩ እዚ መደብ ኮነ ቻነል ብተኸታተልቲ እዩ ዝዓቢ እሞ ሳብስክራይብ ብምግባር ስድራ ቤት ሲኤም ኤክስትራ ሾው ክትኮኑ ደጋጊመ ዕድም ላይክ ከምኡውን ሸር ምግባር ኣይትረስዑ ኣብ ቦታ ኮመንት ከዓ ሓሳባትኩምን ርእይቶኹምን ኣስፍሩ ብኻልእ መደብ ክሳብ ዝምለሰኩም ሰሰና እዩ